ወንጌል ዮሐንስ ምዕራፍ 15 ኢየሱስ ሐቅኛ ጉንድ ወይኒ እዩ ቁጽሪ 1 ኣነ ናይ ሐቅ ጉንድ ወይኒ ተኻሊኡ ኸኣ ኣቦይ ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር ይርሕቆ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽዮ ንስኻትኩም ከኣ ሳላቲ ዝነገርኩኹም ቃል ድሮ ንጽሓት ኢኹም ኣባይ ጽንዑ ኣነ እውን ኣባኻትኩም ጨንፈር ኣብቲ ጉንድ ወይኑ እንተ ዘይጸንዐ ካብ ርእሱ ክፈሪ ከም ዘይከል ንስኻትኩምን ኣባይ እንተ ዘይጸንዐኹም ከምኡ ኢኹም እቲ ጉንድ ወይኒ ኣነ ጨናፍር ከኣ ንስኻትኩም ኢኹም በጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርቢዩ ይነቅጽ ኣኪቦም ናብ ሓዊ ድርቢዎ እሞ ይነድድ ኣባይ እንተ ጸንዕኹም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልሙኑ እሞ ይኾነልኩም ብዙሕ ፍረ እንተ ፈሪኹም ኣቦ ይበዝሕ ይኸብር ደቂ መዛሙርተይ እውን ክትኮኑ ኢኹም ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ ኣብ ፍቕረይ ጽንዑ ከምቲ ኣነ ትእዛዛት ኣቦይ ዝሓልኹ ኣብ ፍቕሪ እውን ጸኒዐ ዘለኹ ከምኡ ከዓ ንስኻትኩም ትእዛዛተይ እንትሓልኹም ኣብ ፍቕረይ ክትጸንዑ ኢኹም ሓጎሰይ ኣባኻትኩም ምንቲ ክትጸንዕ ሓጎስኩም እውን ክፍጸምሲ እዚ ነገርክኹም ከምቲ ኣነ ዘፍቀርክኹም ንናሓድሕድኩም ክትፋቐሩ ትእዛዘይ እዚ እዩ ሰብ ንህይወቱ ኣብ ክንዲ ዓርኹ በጃ ክሕልፍ ካብ ዝዓቢ ፍቕሪ የልቦን ንስኻትኩም እዚ ዝኣዘዝክኹም ዘበለ ኩሉ እንተገበርኩም ኣዕርኾይ ኢኹም እቲ ካብ ኣቦይ ዝሰማዕኽዎ ዘበለ ንኣኻትኩም ስለ ዘፍለጥክኹም እየ ኣዕርኾይ ዝበልክኹም ባርያስ ጐይታኡ ዝገብሮ ኣይፈልጥን እዩ እሞ ደጊም ባሮት ኣይብለኩምን እየ ኣነ ሓርኸኹም እምበር ንስኻትኩም ኣይሓርኹምንን ክትኮድን ፍረ ክትፈሪን ፍሬኹም እውን ነባሪ ክኸውን ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብክኹም ንሓድሕድኩም ክትፋቐሩ እዚ እእዝዘኩም ኣለኹ ዓለም ክትጸልኣኩም እያ ቁጥሪ 18 ዓለም እንተ ጸልኣትኩም ንኣይ ቅድሚኹም ከም ጸላት ንፍለጡ ካብ ዓለም እንተ ትኾኑስ ዓለም ነቲ ናታ ዝኾነ ትፈትዎ እያ እሞ ፈትወትኩም ነይራ ኣነ ዳየ ካብ ዓለም ዝሓርኸኹም እምበር ካብ ዓለም ኣይኮንኩምን ስለዚ ዓለም ትጸልኣትኩም እያ ነቲ ባርያ ካብ ጐይታኡ ኣይዓብን እዩ ኢለ ዝነገርክኹም ቃል ዘክርዎ ንኣይ ሰጊጎምኒ እንተ ኾይኖም ንኣኻትኩም እውን ክሰግኹም እዮም ቃለይ ሓልዮም እንተ ኾይኖም ከዓ ቃልኩም እውን ክሕልው እዮም ግና ኸነቲ ዝለኣኸኒ ኣይፈልጦን እዮም እሞ ስለ ስመይ እዚ ኩሉ ክገብርኹም እዮም ኣነ መጽእ እንተ ዘይነግሮም ሓጢኣታይ ምኾኖምን ነይሩ ሕጂ ግና ንሓጢኣቶም ምኽንያት የብሎምን እቲ ንኣይ ዝጸልኣኒ ነቦይ እውን ይጸልኦ እዩ ካልእ ዘይገበሮ ግብሪ እንተ ዘይገብረሎም ሓጢኣት ኣይምኾኖምን ነይሩ ሕጂ ግና ሪኦምሲ ንኣይን ነቦይን ጸልኡና እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ጽሑፍ ዘሎ ቃል ምእንቲ ክፍጸም እዩ ዝኾነ እቲ ኣነ ካብ ኣቦ ዝሰደልኩም መጸናንዒ ካብ ኣቦ ዝወፅእ መንፈስ ሓቂ ምስ መጸ ግና ንሱ ክምስክረለይ እዩ ንስኻትኩም እውን ካብ መጀመርታ ምሳይ ነርኩም ኢኹም እሞ ትምስክሩለይ ኢኹም